ኤርትራ በብእዋኑ በመትሕብባር ሚኒስትር ጥዕና ናይ ደገ ጉጅለ ሓካይምን ዝተፈላለዩ ናይ ጥዕና ጸገማት ትፈትሕ ምህላዋ ተገሊጾም ወዲ ሰብ ከም ድቢ ኣብ ዓሚቕ ደቃስ ንንውሕ ዝበለ ግዜ ክወሓጥ እንተዝኽእል ክርከብ ዝኽእል ጥዕናዊ ጥቕሚ ኣገዳስነቱ ዓብዪ ከም ዝኾነ ዋሽንግተን ፖስት ኣብ ዓምድታታ ገሊጻ ኣብ ሃገር ኪዩባ ትርከብ ክላራ ካማሌሪ بعينቱ ፍሉይ ምዃኑ ዝገለጸቶ ጨና ኣብ ቤታ መስሪሓን ዓለም ከተላሊ ቅርብቲ ምህላዋ ሮይተርስ ሓቢሮም ዝኸበርክን እንተኸታተልቲ መደባት ሲነማ ሰመረ ማዕከናት ዜና ዓለም ኣገራምን እዋናውን ርእስታት ብምባል كشراشرو أزوا على زعبانا بخاتكم نمقرب كم زونا ليلنا أدالينا يلنا حدا بحدنا بخم كنقربو إنا نسخاتكم بجديكمون أزخا ألوديو نابلكم كلا حبريتا كترخبون حدش تتحستو مدباتنا أب أوانو نختكاتاتلون سبسكرايب لايك شير نقبركم صعبنا ኤርትራ በብእዋኑ በመትሕብባር ሚኒስትር ጥዕና ናይ ደገ ጉጅለ ሓካይምን ዝተፈላለዩ ናይ ጥዕና ጸገማት ክትፈትሕ ምህላዋ ተገሊጾም እዚ ትግበር ዘሎ ንጥፈታት ሕክምና ልቢ ንህፃናት ሓፈሻዊ መጥባሕቲ ንህፃናት ከምኡውን ሕክምና ዓይኒ ምዃኑ ይፍለጥ ሓደ ካብ ዝትግበር ዘሎ ኣብ ሃገራዊ መወከሲ ሆስፒታል ኦሮታ ካብ 10-16 መጋቢት ብጉጅለ ሓካይም ዩኒቨርሲቲ ፓሮቫ ኢጣልያን ኤርትራውን ክኢላታትን 20 ህፃናት ክፉት መጥባሕቲ ልቢ ይገብር ከም ዘሎ ሚኒስትር ዜና ሓቢሩ ጠርናፍቲ ጉጅለ ፕሮፌሰር ጆቫኒ ስቴሊን ዛጉጅለ ቀድሚ ሕጂ 20 ግዜ ናብ ኤርትራ ከም ዝመጸተን ን150 ህፃናት ዕውት መጥባሕቲ ከም ዘካየደትን ሓቢሩ እዚ ከም ዚልን ከሎ ካብ 26 ለካቲት ክሳብ 8 መጋቢት ብጀርመናውያን ሓካይም ን85 ቆልዑ ሓፈሻዊ መጥባሕቲ ከም ዘካየዱ እዚ ሚኒስትር ገሊጾም ምዝ ብምትእስሳር ሂማላያን ካታራክት ፕሮጀክት ዝተባሃለ ጉጅለ ክኢላታት ሕክምና ዓይኒ ለካቲት 12 ኣብ ኣስመራ ሆስፒታል ብርሃን ዓይኒ عوت ناي كاتاراكت مطبحتي كم زكايدو منستر زينة حبيروم بز تبقسو شو عتميتي تحكمتي عوت ناي كاتاراكت مطبحتي كجبرون كلو كالوت 10 ما قول باش عيني تغير اللوم أوارت مدب دكتور منقس باير إز مدب بزا جوجل زكايدتو تصعري كون كوينو اتم أب قودنا زي في الليو إيرتران كيلا تردما تبقو تمكروه سيدون كون تسفاي قبر كبر رئيتو هيبو دكتور منقس شركة منستر طعنا مس كولج حكمنا سنفط طعنا نخمس عينة مدبات أقداسنتو عبي تمهارو تمكرون ليلا مستفلالي تكنولوجياوي مسارحيتات نخطرينا قداس مخانو دما قليتهم مسرات زاقوجلان أب ستانفورد يونيفرسيتي زمهرن بروفيسور جيوف تايبين أز استقابر مدب أمس أي إيرتراين كإلاتات بزيتو خوانا دقف بوشت أو عاقمي بينهم كتقبروا التوابعي كخون امنت كمزل ودما قليتهم ወዲ ሰብ ከም ድቢ ኣብ ዓሚቕ ድቃስነን ወሕዝበለ ግዜ ክወሓጥ እንተ ዝኽእል ክርከብ ዝኽእል ጥዕናዊ ጥቕሚ ኣገዳስነቱ ዓብዪ ከም ዝኾነ ዋሽንግተን ፖስት ኣብ ዓምድታታ ገሊጻ እዚ ዝበሃል ዘሎ ዓሚቕ ድቃስ ድቢ ኣብ ቆራሪ ወቕቲ ክሳብ 8 ኣዋርሕ ንዝድቅስዎ እዩ ዝጠቅስ ክንዲዚ ኣዋርሕ ኣብ ዕምቆት ዘለዎ ድቃስ ወዲ ሰብ ክድቅስ እንተኽኢሉ ኣብ ስእለ ኣእምሮ ሰብ ክቕጀል ዝኽእል مهمان جوادا فوكي ساعة سمتي زشح كرن زسدم من قربة قوسلن كابتون كتقاسو زخلو دقاوي ترئيتيوم نازم صنعتي زمرحة حاكم لبي أول فروبرت أبزهبو مجلتي دبي نكندز زأكل أوان كدك سنكلو هرمت لبو تحت 10 بيت أبدا يهرم كبرابرن كلو دما دمو كيرج أي سنح أزهرمت أود سبنت زخون دم مرقة ناب موتون مبصح كبالجليسهم روبرت نجلو أنا بجزء كرمتي 13 دبتات بمحز أبزكايد ومصنعتي أبدومون بروتينات كرخبو كيلوم بفلاي دماني HSP47 تبعها بروتين HSP47 كاب أبجزء كرمتي أب قرار وقتي حاجاي بو حرمت أنكركب تخيلو
እዚ ዝተጠቕሰ ፕሮቲን ደም ኣብ ደጋዊ ክፋል ፕላትሌትስ ዝርከብ ኮይኑ ንዋህታት ደም ነንሓድሕዶም ከም ዝጣበቑ ገይሩ ምርጋእ ደም ክውን ይገብሮ ዘይ ምርጋእ ደም ናይ ድቢ ዋሕዲ ዚ ፕሮቲን ኣብ እዋን ድቃስ እዩ እዚ ዝተገልጸ ረኽበት ኣብ ደቂ ሰብ ንምፍታን ድማ መጽናዕቶም ናብ ናይ ዓንዲ ሕቖ ጸገም ዘለዎም ሰባት ኣቕንዑ እዞም ሰባት ድሕሪ ዘጋጠሞም ጸገም ናይ HSP47 ዋሕዲ ስለ ዘጋጠሞም ደሞም ክረግእ ዘለዎ ተኽእሎ ኣዝዩ ውሕድ እዩ መጽናዕታዊ ጉጅለ ፍሮበርት ካብ ኣብዚ ግዜ ዘለዎ ንደም ካብ ምርጋእ ዝከላኸል መድሃኒት ብዝወሓደ ኣሉታዊ ጽልዋ ዘለዎ መድሃኒት ኣብ ምድላው ይርከቡ እዚ መድሃኒት ውድእ ኮይኑ ንኽዳሎ ግን ካብ 5 ክሳብ 10 ዓመት ክወስደሎም ከም ዝኽእል ገሊጾም ኣብ ሃገረ ኩባ ትርከብ ክላራ ካሚሌሪ بعينቱ ፍሉይ ምዃኑ ዝገለጸቶ ጨና ኣብ ቤታ መስሪሓም ንዓለም ከተላሊ ቅርብቲ ምህላው ሮይተርስ ኣብ ናይ 14 ለካቲት ዓምድታቱ ኣስፊሩ ናይቲ ፈቲና ተሓዊታትሉ ዘላ ጨና ፍሉይነት ኣብ እትጥቀመሉ ጥረ ነገር ምዃኑ እዩ ኩባ ብእተፍርዮ ብሉጽ ዓይነት ትንባኾን ውጽኢቱ ንትፍለጥ ከም ምዃና መጠን እዛ ዜጋ ንብዙሓት ኣገሪሙ ዘሎ ካብ ዝነቐጸ ቆጽሊ ትንባኾ ዝፈሪ ጨና ኣማዕቢላ ንዕዳጋ ንምዝርጋሕ ተቐሪባ ከም ዘላ ተሓቢሩ ነዚ ፍርያት መጀመርታ ቆጽሊ ትንባኾ ብምቕራብ ጨፍጪፍ ናብ ፈሳሲ ብምቕያር ምስ ካብ ኣልኮልን ካልኦት ቀመማትን ብምሕዋስያ ኣብታ ብፍርያት ሽጋራት ትፍለጥ ከተማ ፒናር ደል ሪዮ ትርከብ ንእሽተይ ላቦራቶሪ ኮይና ተዳልዎ እዚ ጨና ከተፍሪ ካብ 2018 ናት ሒዛ ከም ዝዓረትሉ እትነግል ካማሌሪ ናብ ሸቐጥ ካብ ዝኣቱ ግን ነዊሕ ከም ዘይገበረ እትገልጽ ካማሌሪ ቅድሚ ሕጂ እውን ዝተፈላለዩ ቀመማት ቃርፋ ካካኦ ቡን ሱፍን ንኣሽቱ ጨና ዝልከ ጸረ ባክቴርያ ዘይቱን ተፍሪ ከም ዝነበረ ትገልጽ ኣብዚ ዓውዲ ዝያዳ ክግደስ ዝጀመረ ግን ምስ ምፍቃድ ብሕታዊ ትካል ሃገረ ኩባ እዩ ከም ዝፍለጥ ኩባ ብመሪሕነት ፊደል ካስትሮ ካብ ዘመሓደር ክሳብ ዝቀረበ ዓመታት ብሕታዊ ትካል ምውናን ኩልኩል ነይሩ ካማሌሪ ነዚ ፍርያት ቪቶላ ኩባና ክትብል እያ ሰሚያቶ ዘላ ንሳ ኣብ መወዳእታ ጨና ምድላው ኣብ ኩባ ጥራይ ዘይኮነ ብደረጃ ዓለም እውን ከቢድ እዩ ንዓይ ከም ቀንዲ ብድሆ ኮይኑኒ ድማ ምእታው ጥረ ነገር ካብ ካልእ ሃገራት እዩ ከም ዝፍለጥ ኣብ ሃገርና ሕጽረት ናይ ጥዑም ጨና እዩ ዘሎ ነዚ ንምፍታሕ ኣብ ጻዕር ኣለኹ ክትብል ደምዲማ كبراتن تخاتلتنا كم زونا لو بمبال نلو ميزارمنا لكم تحستو أبز خنزازمينا أقداسنا قرنا من زعباتات معكنا زينا عالم نمكتتال channelنا لايك شير سابسكرايب قبرو ودحنكم